ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሓንቲ ናይ ኣሜሪካ ግዝኣት 10 ትእዛዛት መጽሓፍ ቅዱስ ኣብ ኣብያተ ቤት ትምህርቲ ክጥቃዕ ምውሳና፣ ሑቲ ኣብ ቀይሕ ባሕሪ ዝገብሮ ዘሎ መጥቃዕትታት ምቕጻሉ፣ ኤርትራ ኣብ ጎኒ ፍልስጤም ጠጠው ኢላ ምህላዋ ምሕባራን፣ ኣምነስቲ ኢንተርናሽናል ብዛዕባ ኤርትራ ዘቕረቦ ጻውዒት፣ ኣብ ኢትዮጵያ ሓንቲ ሱዳናዊት ስደተኛ ዝርከቦም ሰለስተ ሰባት ብዕጡቓት ምቕታሎምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሕቡራት መንግስታት ኣሜሪካ ኣብ ሓንቲ ሉዊዝያና እትበሃል ግዝኣት ኣብ ነፍሲ ወከፍ መንግስታውያን ኣብያተ ትምህርቲ 10 ትእዛዛት መጽሓፍ ቅዱስ ዘለዎ ፖስተር ክጥቃዕ ትእዛዝ ተመሓላሊፉ። በዚ ኸኣ እታ ሉዊዝያና እትበሃል ናይ ኣሜሪካ ግዝኣት ቀዳመይቲ ኣብ ኣሜሪካ ከምዚ ዓይነት ውሳነ ዝወሰደት ግዝኣት ኮይና ኣላ። ኣመሓዳሪ ናይታ ግዝኣት ጄፍ ላንድሪ ብረቡዕ ኣብ ዝፈረሞ ብብዙሓን ኣባላት ሰልፊ ሪፐብሊካን ደገፍ ዝረኸበ ሕጊ፣ ኣብ መጽሓፍ ቅዱስ ዘሎ 10 ትእዛዛት ኣብ ፖስተር ተጻሒፉ ኣብ መንግስታውያን ኣብያተ ትምህርቲ ክጥቃዕ ዝውስን እዩ። እቲ ኣመሓዳሪ ነቲ ሕጊ ድሕሪ ምትሕልላፉ፣ እቲ ትእዛዛት መሰረታዊ ሰነዳት ግዝኣትናን ሃገራዊ መንግስትናን እዩ ክብል ገሊጽዎ። ይኹን እምበር፣ እዚ ኣብታ ግዝኣት ሓሊፉ ዘሎ ሕጊ ብገለ ጉጅለታት ተጣበቕቲ ሰብኣዊ መሰላት ተቓውሞታት ገጢምዎ ከም ዘሎ ይሕበር ኣሎ። እቲ ተቓውሞ ድማ፣ እቲ ሕጊ ነቲ ኣብ ቀዳማይ ዓንቀጽ ሕገ መንግስቲ ወይ ቅዋም ኣሜሪካ ዘሎ ምፍላይ ቤተ ክርስቲያንን መንግስትን ክህሉ ኣለዎ ዝብል ዓንቀጽ ዝጻረር እዩ ብምባል እዮም። ብመሰረት እታ ግዝኣት ኣውጺኣቶ ዘላ ሕጊ ድማ፣ እቲ 10 ትእዛዛት ብዓብዪ ተጻሒፉ ኣብ ሓደ 28 ሰንቲሜተር ብ35.5 ሰንቲሜተር ዓቐን ዘለዎ ፖስተር ክጸሓፍን ኣብ ዝረአ ቦታ ድማ ክንጥልጠልን እዩ ዝውስን። በዚ መሰረት ከኣ ኩለን ብመንግስቲ ድጎማ ዝወሃባ መንግስታውያን ኣብያተ ትምህርቲ ክሳብ 2025 ነዚ ሕግታት መጽሓፍ ቅዱስ ዝሓዘ ፖስተር ኣብ ክፍልታተን ክጥቅዓ ክግደዳ እየን። ከምዚ ዓይነት ሕግታት ቅድሚ ሕጂ እውን ኣብ ብብዝሒ ሰልፊ ሪፓብሊካን ኣብ ስልጣን ዘለውወን ግዝኣታት ከም ሓሳብ ቀሪቡ ይፈልጥ እዩ። ቅድሚ ሕጂ ኣብ ቴክሳስ፣ ኦክላሆማን ዩታን 10 ትእዛዛት መጽሓፍ ቅዱስ ኣብ ኣብያተ ትምህርቲ ክጥቃዕ ሓሳብ ቀሪቡ ይፈልጥ እዩ። ብ1980 ድማ ግዝኣት ኬንታኪ ን10 ሕግታት መጽሓፍ ቅዱስ ኣብ ናይ መባእታን ካልኣይን ደረጃ ክፍልታት ክጥቃዕ ወሲና እኳ እንተነበረት፣ ላዕለዋይ ቤት ፍርዲ ሕቡራት መንግስታት ኣሜሪካ ግን ዘይቅዋማዊ ብምባል ደያንኡ 5 ብ4 ኣድሚጾም ነቲ ሕጊ ዘይቅዋማዊ ብምባል ኣልዮሞ ነይሮም እዮም። ግዝኣት ሉዊዝያና ከኣ በዚ ሕጂ ኣጽዲቓቶ ዘላ ሕጊ፣ ብገለ ነቲ ሕጊ ምስ ቅዋም እታ ሃገር ኣይሳነን እዩ፣ ምስ ናይ ዓልማናዊት ሃገር ሕጋጋት እውን ኣይቃዶን እዩ ብምባል ዝቃወሙ ተጣበቕቲ ናብ ላዕለዋይ ቤት ፍርዲ ክውሰድ ከም ዝኽእል እዩ ዝትንተን። ምስ እስራኤል ምትእስሳር ኣለወን ኣብ ልዕሊ ዝበለን ሃገራት ዝርከባ ኩባንያታት ዝውንነአን መራኽብ ኣብ ቀይሕ ባሕሪ መጥቃዕትታት ዝፍጽም ዘሎ የመን ዝመደበሩ ዕጡቕ ጉጅለ ሑቲ ኣብ ልዕሊ ናይ ግሪክ መርከብ ከቢድ ጉድኣት ከም ዘውረደ ሰራዊት ኣሜሪካ ኣፍሊጡ። ኣብ ክሊ ቀይሕ ባሕሪ ተዋፊሩ ዝርከብ ሰራዊት ኣሜሪካ ኣብ ዘውጽኦ መግለጺ፣ እታ ናይ ጽዕነት መርከብ ብዝተወንጨፈላ ሚሳይላት ኣብ ሞተርኣ ከቢድ ዕንወት ስለ ዝወረደ ክትንቀሳቐስ ከም ዘይከኣለትን ማይ ከተልሑኽ ከም ዝጀመረትን እዩ ኣመልኪቱ። ኣብቲ ክሊ ማይ ተዋፊራ እትርከብ ነፈርቲ ውግእን ሄሊኮፕተርን እትስከም ብዲ ዋይት ኣይዘንሃወር እትፍለጥ ዓባይ ናይ ውግእ መርከብ ኣሜሪካ ናይ ርድኡና ህጹጽ ጻውዒት ስለ ዝተቐበለት፣ ንሰራሕተኛታት እታ ዝተሃርመት መርከብ ብሄሊኮፕተራት ከተድሕኖም ከም ዝኸኣለት እቲ ሰራዊት ኣረጋጊጹ። እታ ዕንወት ዝበጽሓ ኤምቪ ቱተር ዝተባህለት ናይ ግሪክ መርከብ እናተሳሕበትን እናተሓገዘትን ናብ ውሑስ ቦታ ከም ዝገዓዘት ዝሓበረ እቲ ሰራዊት፣ ሑቲ ኣብ ልዕሊ እታ ናይ ኣሜሪካ መርከብ መጥቃዕቲ ኣካይደ ዝበሎ ግና ሓቅነት ዘይብሉ ምዃኑ ኣስሚሩሉ። ንጸጥታ ቀይሕ ባሕሪ ኣብ ሓደጋ ኣውዲቕዎ ዝርከብ ሑቲ፣ ናብታ ሓንቲ ካብ ዓበይቲ መራኽብ ኲናት ኣሜሪካ ዝኾነት ዲ ዋይት ኣይዘንሃወር እውን ሚሳይላት ከም ዝወንጨፈ እዩ ዝገልጽ። ሑቲ ኣብዚ ዝሓለፈ ክልተ ቅነ ብውሕዱ ኣብ ልዕሊ ሸሞንተ መራኽብ ፈተነ መጥቃዕቲ ከም ዘካየደን ክልተ ካብኣተን ብሚሳይል ከም ዝተሃርማን ኣብ ድሕነት ባሕሪ ዘተኮራ ትካላት ይጠቕሳ። ኣብ መበል 56 ኣኼባ ባይቶ ሰብኣዊ መሰላት ውድብ ሕቡራት ሃገራት፣ ኣባላት ሃገራት ንስልጣን ፍሉይ ራፖርተር ውድብ ሕቡራት ሃገራት ኣብ ጉዳይ ኤርትራ ከናውሓን ብጉዳይ ሰብኣዊ መሰላት ድማ ኣብታ ሃገር ተሓታትነት ክህሉ ጻዕርታት ክሕይላን ይግባእ ክብል ኣምኔስቲ ኢንተርናሽናል ጻውዒት ኣቕሪቡ። እዚ ንሰብኣዊ መሰላት ዝጣበቕ ትካል ነዚ ጻውዒት ኣቕሪቡ ዘሎ መበል 56 ኣኼባ ባይቶ ሰብኣዊ መሰላት ውድብ ሕቡራት ሃገራት ካብ 18 ሰነ ጀሚሩ ክሳብ 12 ሓምለ ኣኼባታት ከካይድ ምዃኑ ተገሊጹ ኣብ ዘለወሉ እዋን እዩ። ኣብዚ ኣኼባታት ከኣ እቲ ብባይቶ ሰብኣዊ መሰላት ውድብ ሕቡራት ሃገራት ዝተመዘዘ ፍሉይ ራፖርተር ውድብ ሕቡራት ሃገራት ኣብ ጉዳይ ኤርትራ ስልጣኑ ክናውሓሉ እዩ ሕቶታት ዝቐርብ ዘሎ። ፍሉይ ራፖርተር ውድብ ሕቡራት ሃገራት ኣብ ጉዳይ ኤርትራ ቅድሚ ሕጂ ኣቕሪብዎ ኣብ ዝነበረ ጸብጻባት ኣብ ኤርትራ ዘሎ ኩነታት ሰብኣዊ መሰላት ከም ዘይተቐየረን ናብታ ሃገር ብኣካል ከይዱ ኩነታት ሰብኣዊ መሰላት ንምግምጋም ድማ ብሰንኪ ናብታ ሃገር ክኣቱ ብዘይምኽኣሉ ከተግብሮ ከም ዘይከኣለ ገሊጹ ነይሩ እዩ። ኤርትራ ግን ነዚ ብፍሉይ ራፖርተር ውድብ ሕቡራት ሃገራት ኣብ ጉዳያት ሰብኣዊ መሰላታ ዝቐረበ ጸብጻብ ክትነጽጎ እንከላ ፖለቲካዊ ኣጀንዳ ዘለዎ ካብ ሓቂ ዝረሓቐ እዩ ድሕሪ ምባል ዕድመ ስልጣኑ ከይናዋሕ ድማ ጻውዒት ክትገብር ጸኒሓ እያ። ምስዚ ሕጂ ዝካየድ ዘሎ መበል 56 ስሩዕ ኣኼባ ባይቶ ሰብኣዊ መሰላት ውድብ ሕቡራት ሃገራት ብዝተሓሓዝ ድማ ወኪል ኤርትራ ኣብ ኩነታት ፍልስጤም ኣመልኪቱ ኣብ ዘስምዖ ቃል ህልው ኣሰቃቒ ኩነታት ፍልስጤም ከምኡ ድማ ድሕሪ እቲ ኲናት ዝተቓልዐ ድርብ መለክዒታት ንስርዓታዊ ውድቀት ናይ ሓደ ዓለም ለኻዊ ስርዓት እዩ ዘጉልሕ ብምባል መሰል ርእሰ ውሳነ ዘይምንዛዕ መሰል ህዝቢ ፍልስጤም ብምባል መንግስትን ህዝብን ኤርትራ ድማ ኣብ ጎኒ እዩ ጠጠው ዝብል ክብል እቲ ወኪል ናይ ኤርትራ ተዛሪቡ። ጽኑዕ ሕግታት ዑቕባን ተጻባኢ ኣተሓሕዛ ስደተኛታትን ካብ ማእከላይ ምብራቕን ኣፍሪቃን ኤስያን ናብ ኤውሮጳ ዝኣትዉ ስደተኛታት ናብ ብሪጣንያ ክጉዕዙ ምኽንያት ይኸውን ከም ዘሎ ተገሊጹ። መንግስቲ ብሪጣንያ ኣብ ጉዳይ ስደተኛታት ተጻባኢ ዝኾነ መርገጺ ከም ዘለዎ ዝፈልጡ ስደተኛታት ብዙሓት ቤተሰብ ወይ ፈተውቲ ኣብ ብሪጣንያ ዘለዎም ብምዃኖም ዕድላት ኣሎ ብምባል ናብ ብሪጣንያ የምርሑ ከም ዘለዉ እዩ ዝግለጽ። ብመሰረት ሕጊ ዑቕባ ብሪጣንያ ስደተኛታት ኣብ መጀመርታ ዝኣተውዎ ሃገር ሕብረት ኤውሮጳ ዑቕባ ክሓቱ ኣለዎም። ይኹን ደኣ እምበር ብሰንኪ ህልው ኩነታት ስደተኛታት ነተን ዝኣትውወን ሃገራት ሕብረት ኤውሮጳ ገዲፎም ብፈረንሳ ኣቢሎም ናብ ብሪጣንያ ክኣትዉ ይፍትኑ እዮም ክብል ኣሶሽየትድ ፕረስ ዝዘርግሖ ጽሑፍ ሓቢሩ ኣሎ። ቁጽሪ ብዘይሕጋዊ መንገዲ ናብ ሃገራት ሕብረት ኤውሮጳ ዝኣትዉ ስደተኛታት ከምቲ ኣብ ዓመታት 2015 16 ዝነበረ ብዝሒ እኳ እንተዘይኮነ ኣብ ቀዳሞት ሓሙሽተ ኣዋርሕ ናይዚ ዓመት ግን 10,500 ስደተኛታት ብንኣሽቱ ጀላቡ ብሪጣንያ ምእታዎም፣ እዚ ድማ ምስ ናይ ዝሓለፈ ዓመት ክወዳደር እንከሎ 37 ሚእታዊት ወሰኽ ምርኣዩ ተሓቢሩ። ኢትዮጵያ 56 ዝተባህለ ዘይመንግስታዊ ትካል ኣብ ዘውጽኦ ሓበሬታ ኣብዚ ዓመት እዚ ጥራይ 20 ሰባት ብሪጣንያ ንምእታው ኣብ ዘካየድዎ ፈተነ ህይወቶም ምስኣኖም ገሊጹ ኣሎ። ከም ዝፍለጥ ብሪጣንያ መትረብ እንግሊዝ ሰጊሮም ናብታ ሃገር ዝኣትዉ ስደተኛታት ናብ ሩዋንዳ ክተፋኑ ምዃና ውሳነ ዝወሰደት ኮይና፣ እቲ ውሳነ ግን ምስቲ ብሕጂ ዝካየድ ምርጫ ብዝተሓሓዝ ክሳብ ሕጂ ኣብ ትግባረ ኣይወዓለን ኣሎ። ኣብ ኢትዮጵያ ዞባ ምዕራብ ጎንደር ምምሕዳር ከተማ መተማ ዝሓለፈ ሰንበት ሓንቲ ሱዳናዊት ስደተኛ ትርከቦም ሰለስተ ሰባት ብዕጡቓት ምቕታሎም ኣመሓዳሪ እቲ ወረዳ ኣፍሊጡ። ኣመሓዳሪ እቲ ወረዳ ደሳለኝ ሞጎስ ኣብ ዝሃቦ ቃል፣ እቲ ቅትለት ዝተፈጸመ ካብ ምዕራብ ጎንደር ናብ ነጋዴ ባሕር ዝተባህለ ቦታ ኣብ ልዕሊ ትጓዓዝ ዝነበረት ንእሽተይ ናይ ህዝቢ መጓዓዝያ ኣውቶቡስ ድሕሪ ዝተኸፍተ ተኹሲ ከም ዘጋጠመ ሓቢሩ። ንሱ ወሲኹ ኣብቲ ከባቢ ብተደጋጋሚ መጭወይቲ ሰባት ይረአ ከም ዝኾነን እቲ ናይ ዝሓለፈ ሰንበት ፍጻመ እውን ተመሳሳሊ ከም ዝነበረ፣ ምስታ ኣብታ መኪና ዝነበረ ዕጡቕ ብዘጋጠመ ምልውዋጥ ተኹሲ ድማ ሞት እቶም ሰባት ከም ዘጋጠመ እዩ ገሊጹ። ኣብ ኢትዮጵያ ናይ ስደተኛታትን ካብ ስደት ተመለስትን ኣገልግሎት ዝህብ ትካል ብወገኑ ነቲ ኣጋጢሙ ዘሎ ቅትለት ሱዳናዊ ስደተኛ ኣረጋጊጽዎ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።